ሰላም ዝኸበርኩም ተኸታተልቲ ቀንዴል፣ ንሕጂ ተዳለወ መደብ ስፖርት ሒዘ ቀሪበ ኣለኹ። ሰናይ ምክትታል። ቶተንሃም ኣብ ሳንቲያጎ በርናቡ ኣንጻር ሪያል ማድሪድ ኣብ ዘካየደቶ ጸወታ 1-1 ብምፍላይ ኣገዳሲ ዝኾነ ውጽኢት ከተምጽእ ከላ፣ ንናፖሊ 2-1 ዝረትዐት ማንቸስተር ሲቲ ከኣ ከምኡ ናብ ዝቕጽል መድረኽ ናይ ምሕላፍ ዕድላ ክብ ኣቢላታ ትርከብ። ሊቨርፑል ናይ መጀመርያ ዓወቶም ኣብዚ መጻረዪ 7-0 ብዝኾነ ውጽኢት ንማን ዩንበር ብምዕናው ከመዝግቡ ከለዉ፣ ኣርፒ ለፕዚግ ከኣ ኣንጻር ፖርቶ ኣብ ዘካየደቶ ጥምጥም 3-2 ብዝኾነ ውጽኢት ላዕለዋይ ሒዛ ክትወጽእ ክኢላ እያ። ኣብ ናይ ዓሚ ሻምፒየንስ ሊግ ኣብ ፍርቂ ፍጻመ ዝበጽሐት ሞናኮ ከኣ ኣብዚ ናይ ሎም ዓመት ሻምፒየንስ ሊግ ክሳብ ሕጂ ዘይሰዓረት ክትከውን ከላ፣ ኣብዚ ምስ በስቲካ ዝገበረቶ ጸወታ እውን 2-1 እያ ተሳዒራ። ከምኡ እውን ስፓርታክ ሞስኮ ንሰቪያ 5-1 ዝኾነ ውጽኢት ከተዕንዋ ከላ፣ ፊኖርድ ከኣ ኣብ ሜዳኣ ብሻክታር ዶነስክ 2-1 ተሳዒራ እያ። ኣብዚ ዓመት እዚ ኣብ ቻምፒየንስ ሊግ ከምቲ ዝድለ ትግስግስ ዘየላ ቦሩስያ ዶርትመንድ ከኣ ምስ ኣፖኤል ኒኮሳ 1-1 ተፈላልያ። ቶተንሃም ኣንጻር ሪያል ማድሪድ ኣብ ዘካየደቶ ጸወታ ኣብ መበል 28 ደቂቕ መሪሕነት ተትሕዞም ሃሪ ኬን ብዝሃረማ ታኬት ኣብ እግሪ ራፋኤል ቫረን ሃሪማ ክትምዝገብ ከላ፣ ዕረፍቲ ቅድሚ ምእካሉ ክርስቲያኖ ሮናልዶ ሪጎለ ስለ ዝረኸበ ከኣ ነቲ ውጽኢት ተማቒለንኦ ንዕረፍቲ ወጻ። ኣብ ካልኣይ እብረ ብክልቲአን ጋንታታት ጎል ክኸውን ዝኽእል ውዱእ ፈተነታት እኳ ተተረኽበ፣ ናይ ክልቲአን ሓላው ልዳታት ብዝገበሮ ዘደንቕ ምድሓን ግና ብዘይተወሳኺ ጎል ብማዕረ ክፈላለያ ተገዲደን። ማንቸስተር ሲቲ ኣንጻር ናፖሊ ኣብ ዘካየደቶ ጸወታ ራሂም ስተርሊንን ገብርኤል ሆሲስን ብዘመዝገብዎን ቅልጡፋት ጎላት ኣብ ውሽጢ 13 ደቃይቕ 2-0 ክመርሑ ክኢሎም እዮም። ሓላው ልዳ ሲቲ ኤደርሰን ቅድሚ ዕረፍቲ ብናፖሊ ዝተረኸበት ሪጎላ ከድሕና ከሎ፣ ድሕሪ ዕረፍቲ ንዝረኸብዎ ካልኣይ ሪጎላ ግና ከድሕና ኣይከኣለን። እቲ ውጽኢት ከኣ 2-1 ብዓወት ማንቸስተር ሲቲ ብምምድኡ ካብ ሰለስተ ጸወታታት ሙሉእ 9 ነጥቢ ብምምጻእ ክመርሑ ኣኽኢልዎም እዩ። ብኣንጻሩ ከኣ ሻክታር ዶነስክ ኣብ ልዕሊ ፊኖርድ ብምዕዋቶም ናፖሊ ካብቲ ግሩፕ ንክትሓልፍ ከጸግማ ከም ዝኽእል ይግመት። ሊቨርፑል ንማሪቦር 7-0 ኣብ ዘዕነወትሉ ኣብ ቻምፒየንስ ሊግ ብእንግሊዛዊት ክለብ ካብ ሜዳ ወጻኢ ዝለዓለ ዘመዝገበት ተባሂላ ክብረ ወሰን ክትሕዝ ገይርዋ እዩ። መሓመድ ሳላሕን ሮበርቶ ፈርሚኖን ከክልተ ከመዝግቡ ከለዉ፣ ፊሊፕ ኮቲኖን ኦክስሎ ቻምበርሊን ትረንት ኣሌክሳንደር ኣርኖልድን ከኣ ሓሓደ ብሽሞም ኣቑጺሮም እዮም። ሓደ ካብቲ ናይቲ ምሸት ኣገራሚ ውጽኢት ከኣ ስፓርታክ ሞስኮ ንሰቪያ 5-0 ብምዕናዋ እዩ። እታ ሩስያዊት ክለብ ኣብ ዕረፍቲ 1-1 እኳ እንተወጸት፣ ድሕሪ ዕረፍቲ ኣርባዕተ ጎላት ብምውሳኽ ነታ ስጳኛዊት ክለብ ክትድህካ ክኢላ እያ። ንቡንደስሊጋ ጀርመን ትመርሕ ዘላ ቦሩስያ ዶርትመንድ ከኣ ምስ ኣፖኤል ኒኮሳ 1-1 ጥራይ ምፍለያ ናብ ዝቕጽል መድረኽ ናይ ምሕላፍ ተኽእሎኣ ኣብ ሓደጋ ኣውዲቓቶ ትርከብ። ጸወታታት ቻምፒየንስ ሊግ ሎሚ ረቡዕ እውን ዝቕጽል ኮይኑ፣ ኣብ ሜዳ ስታንፎርድ ብሪጅ ዝካየድ ጸወታ ኣብ መንጎ ቸልሲን ሮማን ከኣ ሓደ ካብቲ ኣተኩሮ ተዓዘብቲ ክስሕብ ዝኽእል ጸወታ እዩ። ኣሰልጣኒ ቸልሲ ኣንቶኒዮ ኮንተ ኣሰልጣኒ ጁቨንቱስ ኣብ ዝነበረሉ ኣብ ልዕሊ መቐናቕንቱ ዝነበረት ሮማ ላዕለዋይ ኢድ እኳ እንተነበሮ፣ ናይ ቀረባ ውጽኢታት ቸልሲ ኣብ ግምት ምእታው ግና እዚ ናይ ሎሚ ምሸት ጸወታ ክተሮ ከም ዝኽእል ይግመት። ኣብ ካልእ ጸወታ ማንቸስተር ዩናይትድ ናይ ቅድም ዘመዝገቦ ክልተ ዓወታት ክደግሞ ተመንዮም ናብ ቤንፊካ ክጓዓዙ ከለዉ፣ ንኣሰልጣኒኣ ካርሎ ኣንቸሎቲ ሰጒጓ ናብ ናይ ቀደማ ኣብ ሓደ ዓመት ቻምፒየንስ ሊግ ዝርከቦ ሰለስተ ወናጩ ዘሕቆፈ ኣሰልጣኒ ጀፕ ሃያንክስ ዝተመልሰት ባየር ሚኒክ ከኣ ንሰልቲክ ዓዲማ ክትጻወት እያ። ፓሪስ ሰን ጀርመን ናብ ኣንደርሌክት ክትጓዓዝ ከላ፣ ዕውት ሰሪኣ ጥልያን ዝኾነት ጁቨንቱስ ከኣ ንስፖርት ሊዝበን ኣብ ቶሪኖ ከተእንግዳ እያ። ጽቡቕ ኣጀማምራ ገይራ ዘላ ባርሴሎና ከኣ ንኦሎምፒያኮስ ዓዲማ ክትጻወት ከላ፣ ናብ ኮረባክ FK ተጓዒዛ ትጋጠም ካልእ ስጳኛዊት ክለብ ከኣ ኣትለቲኮ ማድሪድ እያ። ኣብ ግሩፕ ማንቸስተር ዩናይትድ ዝርከባ CSK ሞስኮን FC ባዛልን ከኣ ነሕድሕደን ኣብ ሞስኮ ክጻወታ እየን። ጸወታታት ዝካየደሉ ሰዓታት ኣብ መንጎ ካራባክ FKን ኣትለቲኮ ማድሪድን ዝካየድ ሰዓት 6 በርሊን ታይም ኮይኑ፣ ካልእ ዝተረፈ ጸወታታት ከኣ 8:45 በርሊን ታይም እዩ። ትማሊ ሰሉስ 17 ጥቅምቲ ኣብ ዝወደቐ ዕጫ ናይተን ናብ ፕሌይ ኦፍ ዝሓለፋ ሃገራት ኤውሮጳ፣ ጥልያን ኣንጻር ሽወደን ክትጻወት ክበጽሓ ከሎ፣ ኖርዘርን ኣየርላንድ ኣንጻር ስዊዘርላንድ፣ ክሮኤሽያ ኣንጻር ግሪክ፣ ከምኡ እውን ሪፓብሊክ ኣየርላንድ ኣንጻር ዴንማርክ በጺሕወን ይርከብ። ቀዳማይ እግሪ ናይቲ ጸወታ ካብ 9 ክሳብ 11 ሕዳር 2017 ዝካየድ ኮይኑ፣ ካልኣይ እግሪ ከኣ ካብ 12 ክሳብ 14 ሕዳር ክካየድ ተሰሪዑ ይርከብ። ካብዘን ሸሞንተ ናብ ፕሌይ ኦፍ ሓሊፈን ዘለዋ ሃገራውያን ጋንታታት፣ እታ ዝዓበየን ዝወቀበን ታሪኽ ኣብ ዋንጫ ዓለም ትውንን ጥልያን ኮይና፣ እታ ሃገራዊት ጋንታ ንዋንጫ ዓለም ኣርባዕተ ግዜ ተዓዊታትሉ ትርከብ ኮይና፣ ክልተ ግዜ ንዋንጫ በጺሓ ከም ዝተሳዕረት ይፍለጥ። ኣከፋፋላይ ማንቸስተር ዩናይትድ ሁዋን ማታ ድሕሪ ግብሪ 375,000 ፓውንድ ሰሙን ተኸፊሉ ኣብ ቻይኒዝ ሱፐር ሊግ ንክጻወት ዝቐረበሉ ዕድመ ከም ዝነጸጎ ዘ ደይሊ ሜይል ጸብጺባ። እቲ ወዲ 29 ዓመት ስጳኛዊ ኮንትራቱ ክውድእ ሓደ ዓመት ተሪፍዎ ዝርከብ ኮይኑ፣ እቲ ተጻዋታይ ኣብ ማንቸስተር ክቕጽል ከም ዝደልን እታ ክለብ እውን ኮንትራቱ ከተመሓይሸሉ ድልየት ከም ዘለዋን ይግለጽ። ማታ ኣብ 2014 ብ37.1 ሚልዮን ካብ ቸልሲ ከም ዝተሰጋገረ ዝፍለጥ ኮይኑ፣ ኣብዚ ናይዚ ዓመት እዚ ፕሪምየር ሊግ ካብ ሸውዓተ ጸወታታት ኣብ ሽዱሽተ ግዜ ከም ዝጀመረን ስድራ ቤቱ ከኣ ኣብ ማንቸስተር ሕጉሳት ምህላዎምን ዘ ደይሊ ሜይል ብተወሳኺ ትሕብር። ማታ ኣብ ዝበሎ፣ "ኣነ ኣብ ማንቸስተር ሕጉስ እየ ዘለኹ። ዳርጋ 4 ዓመተይ ገይረ ኣለኹ። እዛ ከተማ እፈትዋ እየ። እዚ ህዝቢ ከኣ ጥዑም እዩ። ኣቦይ ናይ ስጳኛ ቤት መግቢ ከፊቱ ኣሎ። ስለዚ ኣብ ማንቸስተር ተረጋጊኤ ዘለኹ። ከምኡ ክቕጽለለይ ከኣ እየ ዝደሊ" ኢሉ። ወከልቲ ተጻዋታይ ማንቸስተር ሲቲ ኬቨን ደብሩና ኮንትራት እቲ ተጻዋታይ ኣብ ምምሕያሽ ኣብ ዝገብርዎ ዝርርብ ኔይማር ኣብ ፒኤስጂ ዝኽፈሎ 600,000 ፓውንድ ሰሙን ከም መዋገይ ከም ዝጥቀሙሉ ዘ ደይሊ ቴሌግራፍ ጸብጺባ። እቲ በልጅማዊ ኣከፋፋላይ ኣብዚ ግዜ እዚ ዝበለጸ ኣከፋፋላይ ዓለምና ከብሎ ዝኽእል ጸወታ ዘንጸባርቕ ዘሎ ኮይኑ፣ ሓድሽ ኮንትራት ክፍርም ከም ዝደልን ዋጋ ዝኽፈሎ ግና ንብቕዓቱ ዘንጸባርቕ ክኸውን ከም ዝጠልብ ይግመት። ኣብዚ ግዜ እዚ ናይ ዓመት ከባቢ 6 ሚልዮን ፓውንድ መሰረታዊ ደሞዝ እናተኸፍለ ዝጻወት ዘሎ ኮይኑ፣ ዝተፈላለየ መቑሽታት ምስ ተወሰኾ ከኣ ናብ ከባቢ 15.6 ሚልዮን ፓውንድ ክብ ከም ዝብል ይፍለጥ። እዚ ሓድሽ ብወኪላቱ ዝግበር ዘሎ ናብ ናይ ኔይማር ዝጸጋዕ ውዕል ክሰልጦ እንተኽኢሉ ከኣ ኣታዊኡ ብዕጽፊ ክዓቢ ከም ዝኽእል ይግመት። ዝኸበርኩም ተኸታተልቲ ቀንዴል፣ ንሕጂ ዝበልኮ መደብ ስፖርት እዚ ነይሩ። ሰላም።